Residents and local officials in Shiraro town, located in northwestern Tigray, have reported a drone strike that targeted an area known as Tekemati late Friday night, adding to ongoing concerns about security conditions in the region and the future of the peace process established under the Pretoria Agreement. According to residents who spoke to Addis Standard, the strike began at approximately 11:30 p.m. and continued for nearly 2 hours. Witnesses said the attack appeared to target military vehicles moving through the area outside the town. Tekemati is located less than 2 kilometers from Shiraro, according to a local administration official who confirmed the incident while requesting anonymity because ميناو معراب تግራይ ኣብ ልዕሊ ሓይልታት ትግራይ ምጥቃዕቲ ድሮን ከም ዝፈጸመ ምንጭታት ካብቲ ከባቢ ንሬድስ ሞኒተር ሓቢሮም እቲ ናብሎም ዘውግሕ ለይቲ ዝተፈጸመ ምጥቃዕቲ ድሮን ካብ ከተማ ሸራሮ ኣብ ቀረባ ርሕቀት ኮይኑ ኣብ ከባቢታት ጨቕማጥን ጎምሃሎን ከም ዝተፈጸመ ተፈሊጦሎ ምንጭታት ካብቲ ከባቢ ንሬድስ ሞኒተር ከም ዝሓበርዎ ኣርማ 13 ካብ ከባቢታት ኣደሚቲ ተበጊሳ ብከባቢ ጨቕማጥን ጎምሃሎን ኣቢላ ብኣንፈት ባድመ ናብ ኤርትራ ሰጊራ ናብ ሱዳን ዜራ ናብ ኣርሚ 7 ክትጽንበር መደብ ከም ዝነበራ ገሊጾም በዚ ምኽንያት ድማ ኣብ ልዕሊ ኣጽዋር ሰራዊትን ኣርማ 13 ምጥቃዕቲ ድሮን ተፈጺሞሎ በቲ ተፈጺሙ ዝተባሃለ ምጥቃዕትታት ድሮን ዝተጎዱ ብርክት ዝበሉ ቁስላት ናብቲ ኣብ ከተማ ሸራሮ ዝርከብ ሆስፒታል ማያኒ ከም ዝተወሰዱ ተገሊጹ ሲቪላት ናብቲ ሆስፒታል ከያቱ ከም ዝተኸልከሉን ተፈሊጦሎ ምንጭታት ሓበሬታ ከም ዝሕብሮ በቲ ምጥቃዕቲ ዝሞቱ ኣባላት ኣርሚ 13 ቁጥሮም ኳ ተዘይተፈለጠ ብለይቲ ኣብ ኣብያተ ክርስቲያናት ከም ዝተቐበሩ ግን ተገሊጾሎ ኣባላት ሰራዊት ኣርማ 13 ካብ ኣደመይቲ ክብገሱን ከለው ሞባይል ስልኮም ከም ዝተመንጠሉ ዝተገለጸ ኮይኑ ሕጅት ምጥቃዕቲ ምስተፈጸመ ገለ ሰባት ሃልዋት ስድሮምን ደቆምን ክረኽቡ ከም ዘይከኣሉን ከም ዝተጨናነቑን ይግለጽ ኣሎ እተን ብርክት ዝበላ ኣጽዋርን ሰራዊትን ጽዒነን ዝነበራ መካይን ብተኸታታሊ ብምጥቃዕቲ ድሮን ምስተወቕዓ እቲ ኣጽዋር ንነዊሕ ሰዓታት ክፍንጀር ከም ዝኸኣለ ናይ ቀረባ ተዓዘብቲ ንሬድስ ሞኒተር ገሊጾም ኣለዉ ኣብ ጥቓ ሸራሮ ተፈጺሙ ዝተባሃለ ምጥቃዕቲ ድሮን ኣብ ትግራይ ዳግማይ ውግእ ክለዓል ይኽእል እዩ ዝብል ስጋት ከም ዝሕደረ ድማ እናተገለጸ እዩ ኣብ ሰሜናዊ ምዕራብ ትግራይ ኣብ እትርከብ ከተማ ሸራሮ ተፈጺሙ ዝተባሃለ ምጥቃዕቲ ድሮን እቲ ገና ካብ ሕሉፍ ኩናት ዘይሓወየ ህዝቢ ዳግማይ ኩናት ክለዓል ይኽእል እዩ ዝብል ስጋቱ ኣዛይድዎ ኣሎ እዚ ከምዚ ኢሉ እንከሎ እቲ መጥቃዕቲ ዓርቢ መዓልቲ ካብ ሸራሮ 1.5 ኪሎ ሜትር ርሕቐት ኣብ ዝርከብ ጨቕማጥ ዝተባሃለ ከባቢ ከም ዝተፈጸመ ስሞም ክግለጽ ዘይደለዩ ናይቲ ከባቢ ምንጭታት ንወጋሕታ ፋክትስ ሓቢሮም ኣለዉ እቶም ናይቲ ከባቢ ምንጭታት ከም ዝገለጽዎ እቲ ዝተባሃለ ናይ ድሮን መጥቃዕቲ ኣብ ወተሃደራዊ ዕላማታት ዘንቀደ ኮይኑ ካብ ኣስታት ፍርቂ ለይቲ ሰዓት ጀሚሩ ንሰዓታት ቀጺሉ ከም መብርሂቶም ምንጭታት ንወጋሕታ ፋክትስ ከም ዝገለጽዎ ከም ትሪእዎ ዘለኹም ጉዳይ ናበይ ገጹ በፂሑ ከም ዘሎ ምግማቱ ከቢድ ኣይመስለንን ብዝተኻለና መንገዲ ነቲ ነገር ከነነፅረሉ ንኽእል መንገዲ ኩሉ ክንህብ ኢና ንፍትን ዘለና ካብ 2-3 ቦታታት ዝመፀ ሓበሬታ ንበኩም ዘለና ድማ it's because ተፈላለየ ዳይሜንሽንስ ይወሃቦ ስለ ዘሎ እቲ ኩነታት ልዑል ጥንቃቐ ዘድልዮ ሓበሬታ ስለ ዝኾነ ምክንያቱ ንኹሉ ኣገናዚብካ ክትሪኦ ዘለካ እዩ ኣብ ግዜ ኩናት እንታይ እዮም ዝብሉ ኣብ ግዜ ኩናት ተቐዳማይ ግዳይ ዝኸውን እንታይ እዩ እቲ ሓቂ ግዳይ ዝኸውን ምክንያቱ ነፍሲ ወከፍ ሰብ ነናቱ ነገር ከፍልጥ ስለ ዝፍትን ስለዚ it's ናይ ግድን ነቲ ሓቂ ክትረኽቦ እተኮይንካ ክትፅዕሪ ዘለካ ብኩሉ መንገዲ otherwise you wouldn't get ኣብቲ ሓቂ ዝበሃል ክትቀርብ ኣይትኽእልን ኢኻ ስለዚ እዚ ንሪኦ ዘለና ኣዝዩ ኣገራሚ ኩነታት ኢና ንርኢ ዘለና ከመይ ኢላ ብቕልጡፍ እዚ ሃገር ሕጂ እውን ናብ ካልእ ኩናት ትኸይድ ከም ዘላ ብልፅግና ክንደመንታይ ንኩናት ይጓየ ከም ዘሎን ኣብዚ ቀረባ እዋን ድማ ክግበር ዝኽእል መጥቃዕቲ ናበይ ገፁ ክወስድ ከም ዝኽእል ንኩሉ ሰብ ብሩህ እናኾነ ይመፅእ ኣሎ ማለት እዩ ስለዚ ብልፅግና ንኩናት አንቂዱ ከም ዘሎ ኣብ ትግራይ ድማ ስጉምቲ ንክወስድ ኩሉ ዓይነት ስጉምቲ ንክወስድ ተዳልዩ ከም ዘሎ ዘርኢ ምልክት ኣሎ እዚ ከዓ ስለምንታይ ናብ ትግራይ ገፁ ይጓየሉ እንድሕር ኢልና ብኩሉ መንገዲ ክንሪኦ ኢና መጀመርያ እዚ ኩናት እዚ ናይ ትግራይ ኩናት ጥራይ ኣይኮነን ናይ ትግራይ ኩናት ጥራይ ከም ዘይኮነ ካብ ኣፎም ንስማዓዮ ቻችን ጽምዶ ብሎ መጥተዋል ጽምዶ ዛሬ የተፈጠረ እንዳይመስላችሁ ጽምዶ የ1960ዎቹ ስትራቴጂ ነው ታስታውሱ ከነበረ አንብባችሁ ከሆነ ትንሽ እኛ ከናንተ ቀደም ስለምንል በደንብ የምናውቀው ነገር ለእናንተ ማስተላለፍ ያለብን ነገር የ1960ዎቹ ትውልድ እየተባለ ብዙ ጊዜ ይነገራል ትሰማላችሁ የ1960ዎቹ ትውልድ ማለት የዛሬ ጽምዶ ማለት ነው የዛ ዘመን ትውልድ ማርክሲዝም ሌኒዝም እያለ ታሪካዊ ጠላቶቻችንን እያጋበዘ ሞቃዲሾ እየሄደ ካይሮ እየሄደ ኃይል እያሰባሰበ የሱዳን የግብጽ
የኤርትራ ቅንጅት በመፍጠር ኢትዮጵያን ከባህር በር የማባረር ዘመን ነበረ። የ1960ዎቹ ትውልድ ያን ጊዜ ካይሮ ሄዶ ደጅ የጠኑ ኦኬ ትሪዎ ዘለኹም እዚ ምሩኽ ብርሃን ጁላ ይዝበሃል ኣብ ሓንቲ ዘረባሲ ምሩኽ ስንፅምቶ ክማርኽ ተበጊስሎ ንብሎ ኣለና እዚ ንበዓል ምሩኽ ዝነበረ ነዚ ናይ ሱሳታት ወለዶ ይብላ ኣሎ ካብ ዝግስ ናይ ሱሳታት ይኸስኻውን ክልተ ዓይነት ወለዶ ስለ ዘሎ ኣብ ሱሳ ሓደ ልሕቲት ኣሎ ካልእ ድማ ጅግና ኣሎ ቦታ ካበይ ምዃኑ ጠፋካ ይመስለኒ እንታይ ዝብል ዘሎ ፅምዶ ናይ ሎሚ ይኮነን ኢልዎም ንድሕሪት ወሲድዎም ንድሕሪት ፅምዶ ዝበሃል ናይ ሱሳታት እዩ ይብላ ኣሎ ተጋጊድ እዩ ኣይተጋጊየን ፅምዶ ማለት ሻዕብያ ደጋጊሞም ነጊሮሞ እዮም ፅምዶ ሓድሽ ነገር ኣይኮነን ንዓና ኢሎሞ እዮም ፅምዶ ካብ ቀደም ንፈልጦ እዩ ፓርትነርሽፕ እዩ ታቃል ናይ ትግርኛ ፈዓይላቶም ዘላ እምበር ፅምዶ ማለት ፓርትነርሽፕ ማለት እዩ ሽርክነት ማለት እዩ ሰው አላየንስ ማለት እዩ ብዝኾነ ፅምዶ ቀደም ኣብ ሱሳታት ምናልባት ታሪክ ዳ ምልእቲ ክትኮነካ ኣብ ሱሳታት ዳ እንታይ ስለ ዝሓሰቡ እዮም ካብ ድቃሶም ተበራቢሮም ድዮም ንካይሮ ንመቃድሾ ንሱዳን እናኸዱ ላዕልን ታሕትን ዝብሉ ነይሮም ጀስት ንኢንጆይ ንክገብርዎ ፋን ኮይንዎም ድዮም ከምኡ ዝገብሩ ነይሮም መጀመርያ ሓንካስ ዝኾነት ፌደሬሽን ናይ ሽዑ ዝነበረ ንጉስኩም ነታ ፌደሬሽን ባንዴራ ናይ ኤርትራ ኣውሪዱ ኢትዮጵያ በሓይሊ መንዚዑ ኣካል ናይ ኢትዮጵያ ንኤርትራ ነቲ ዝነበራ ታሪክ ህሲሱ ኣካል ናይ ኢትዮጵያ ስለ ዝገበራ ኣብ ልዕቲ ዘይተቐበልዎን ዘይተዋሕጠሎን ፌደሬሽን እስከ ኢሎም ዝኸድዎ ዝነበሩ ነቲ ፌደሬሽን እውን ስለ ዝኸተሎ ዋ ኣድቦኻ ክዝመዶ ዓይንኻ ዕመት ኢሉ ድማ እቲ መንእሰይ ወለደና ሽዑ በብዝኽእሎ ንበረኻታት ክወፍሪ ጀሚሩ ስለዚ እታ ታሪክ ዝምልእ እንተተብላ እኳ ደስ ምበለ ፅቡቅ ነይሩ ከማን ሓዳፊቱ ሱሳታት ናይ ሱሳታት ወለዶ ኣብ ሙሉ ኣፍሪካ ከም እዮም ነይሮም ብጀካኹም ማለት እዩ ባይ ዘ ወይ ስትሪዎ ዘለኹም ዝብሎ ዘሎ ዘረባ ለንቀነሲ ሓንቲ ዘረባ ላብ ካልእ ከምፃኩም እዮም ስለዘይ ትኸይድ ኢሎን ማስክ እንታይ ትብል ፅሕፍቲ ሸር ገይሩ ፀኒሑ ይመስለኩም እዚ ኢሎን ማስክ ዝናይ ተስላ ስፔስ ኤክስ ገለመለ መግዛእቲ ሲ ኣየማዕብለካን እዩ ዝብል ዘረባ እስከ ንግደፎ ዝብል ሓደ ፀሊም እዩ መግዛእቲ ዘይማዕብለካ ኮይኑ ወይካ ዘይተገዝኡ መግዛእቲ ፀገም እዩ ነይሩ ግን ብሰንኪ መግዛእቲ ኣይማዕበልናን ዝብሉ ሳይትስምዕዎም ምክንያቱ ኢትዮጵያ እውን እኮ ኣይተገዘትን መግዛእቲ ጥራይ ተዝኾኑ ነይሩ ኢትዮጵያ ኣይተገዘትን ምሉ ዘበና ድማ ድኻያ ኢሉ ሕማቕ ኣብነት ኢለዮም ያነ ሕማቕ ኣብነት ኤርትራ ዝኩሉ ከርተት ክትብል ከላ ንስኹም ሃገር ነይርኩም what happened to you man ነፍስኹም ክትፍትሹ ኣይመሓሸኩምን ኣብ ሱሳታት ዝነበረ ታሪክ ድሕሪ almost 60 ዓመት 66 ዓመት ዕጅብ ዛዕቦ ትዛረብ ኣለኻ ኦኬ let's go back እንታይ ዝብል ዘሎ ፅምዶ ነቶም ንሓድሽ ናሽቲ ወለዶ ኣበይ ቦታ ይከም ዝብሎም ዘሎ ደይተድን ክበርሃልኩም ዘሎ ሰራዊት ዘመርቕ ዘሎ ሰራዊቱ ኣብ ዘመርቐሉ ዘሎ ቦታ እዩ ብዛዕባ እዚ ናይ ታሪክ ምህንድስና ዝነግሮም ዘሎ ኣብ ታሪክ እንታይ ከም ዘጋጠመ ለሚሸው የለርቤት እንታይ ዓይነት መመረቕታ የካይድ ከም ዝነበረ ኢትዮጵያ ከምዚ ትሪዎም ዘለዎም ወታደራት እዮም ዘመርቑ ዘለው ገለ ወታደራዊ ክዳኖም ናቶም ግን ከረየኩም ሲ ኣብቲ ናይ ቀደም ናይ ጦር ወታደራዊ ክዳኖም ተበለይሶም እዚያ ተኸዲንዋ ዘሎ ክዳን እዚ ውትድርና እዚ ጌጋ ይኽልኣለይ እቶም ናብ ኤርትራ ዝመፁ ዝነበሩ ወታደራት ሲ ከምዚኦም ዝኽደኑ ዝነበሩ ይመስለና ኣነ ጌጋ ይኽልኣለይ ቆልዓ ስለ ዝነበርኩ all I can remember is ቀጠልያ ናብ ሓውሲ ምስቲ ሕብሮም ፀሊም ዝመስል ቀጠልያ ኮይኑ ሲ ከምዚ ፀሊም ቀጠልያ ዓይነት ዝኽደኑ ዝነበሩ ኮይኑ ይስማዓና ኣነ ኣብ ከረም ከሎ ኣትሊስት ኣብቲ ከተማ ንናቕፋ ክኸዱ ከለዉ ምናልባት ነቲ መሬት ዝመስል ቅይሩ እንተነይሮም ንገሩኒ ከምዚ ዓይነት ስለዚ ኣብታ ናይ ቀደሞም ክዳኖም ዝተመለሱ እውን ይመስሉ እታ ናቱ እኳ ኩሉ ግዜ ከማንድያ እቲ ወታደራት ግን ከምዚ ሓመዳዊ ዝመስል ክዳውንቲ እዮም ዝኽደኑ ነይሮም ብዝኾነ ሰራዊት ብዙሕ የሰልጥን ኣሎ ቅድሚ ሕጂ ሰልጠኑ ኣብ የለውን ድሕሪ ኢሎም ከዓ ግን ዝገይርዋ ኣለዎም ስለዚ ኣብ ከምዚ ኣጋጣሚ እዩ ነዚ ዘረባ ዝዛረብ ዘሎ ንመለሶ ፅምዶ ንምንታይ ኣብ ርእሱ ኣትያቶላ ቅድሚኡ ናይቲ ሃገራዊ ምትሕብባር ዶገለዶ ዝበሃል ጀነራል ገመቹ ዝብልዎ ኣበርቲዑ ብዛዕባ ፅምዶ ተዛሪቡ ነይሩ this is the second ካባኻ ነዝያደ ሓይሽ ኢሉ ይመፅኡ ዘሎ